ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ኣብ ዝሓለፈ ቅንያት ብ8 ሕዳር 2021 ኣብ ልዕሊ ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ ዘጋጠመ ሓደጋ ንሱ ዘስዓቦ ሞት ምንባሩ ይዝከር። ነዚ ሃንደበታዊ ሕልፈት ናይዛ ብደረጃ ሃገር ይኹን ብደረጃ ዓለም ዓብዪ ትጽቢት ዝነበራ ኣብ ሸዊት ዕድሚኣ ዝተቐዝፈት ሓበን ናይ ኩሉ ሃገርን ናይ ኣፍሪቃን ብደረጃ ዓለም እውን ከምኡ ዝተሰማዓና መሪር ሓዘን ብምግላጽ፣ ምስ ክቡራት ወለዳ ገዲም ተጋዳላይ ኪዳነ ተኸስተ ከምኡውን ተጋዳሊት ተበርህ ደስታ፣ ምስ ኣሕዋታ ዩራን ኪዳነ፣ ሄኖክ ኪዳነ፣ ከምኡውን ምስ ኣሞታታ ኣለም ተኸስተ፣ ሳባ ተኸስተ፣ ሓወቦኣ መሓሪ ተኸስተ፣ ብሓፈሻ ምስዞም ውሱናት ስድራ ንዝኽራ ዘለዎም ጦብላሕታን ኩነታታ ሓፈሻዊ ኣብ ባህሪኣ ይኹን ኣብቲ ስፖርት ምትሕግጋዝ ዝነበረ ወይ ድማ ኣበርክቶ ናይ ስድራ ቤት ብሓፈሻ ከመይ ከም ዝነበረ ኣብቲ እዋን እቲ ተኸታቲልኩም ኢኹም። ብዙሓት ከም ግብረ መልሲ እውን ተኻፈልቲ ናይቲ ሓዘን ኮይንኩም ኢኹም። ንሎሚ እምበኣር ጌና ካብ ዝኽሪ፣ ካብ ኣእምሮ ነፍሲ ወከፍ ዘይሃሰሰት ዘላ ውልዶ ነፍስሄር ፕሮፌሽናል ደሴት ኪዳነ ብ2 ጥቅምቲ 2020፣ 14 ወርሒ ገይሩ ኣሎ፣ ምስኣ ዘካየድናዮ ዕላል ነይሩ። ኣብቲ እዋን እቲ ብዛዕባ እቲ ካበይ ጀሚራ፣ ካበይ ናበይ እቲ ቅድድም ብሽክለታ ብኸመይ ጀሚራቶ፣ ብኸመይ ከ ናብዚ በጺሓቶ ዘላ ደረጃ በጺሓ ኣዕሊላትና ነይራ እያ። ሎሚ እምበኣር ንዝኽራ ሕልፍ ኢልና ካብኡ ክንደግም ኢና። ንምክትታልኩም ነመስግን። ንሕጂ ፍልይቲ ጋሻ እየ ዓዲመልኩም ዘለኹ። እዛ ዓዲመያ ዘለኹ ጋሻ ደሴት ኪዳነ እያ ትበሃል። ደሴት ኪዳነ ኣብ ንኡስ ዕድሚኣ ሃገር እተጽውዕ ዘላ ፕሮፌሽናል ኣትሌት እያ። ተቐዳዳሚት ብሽክለታ ደሴት ኪዳነ ኣብ ውሽጢ ሒደት ዓመታት ጸወታታት ማለት ገና ኣብ 19 ዓመታ ንኤርትራ ወኪላ ዓወታት ዝጨበጠትን ብደረጃ ኣፍሪቃን ዓለምን ኣብ ዝካየድ ሓያሎ ውድድራት ዝተኻፈለትን እያ። ብዛዕባ እዚ ኢና ሎሚ ምሳኺ ከነዕልል። ደሴት፣ መጀመርያ እንቋዕ ደሓን መጻኺ። እንቋዕ ደሓን ጸናሕካ። ራይ፣ እሞ ሕጂ ምስ ተኸታተልቲ ኤሪትሪያን ሚድያ ኔትወርክ እየ ከራኽበኪ። እስከ ደሴት ኪዳነ፣ ከምዛ ቅድም ኣቢለ ዝጠቐስክዎ፣ ንስኺ ጌና ጓል 19 ዓመት ኢኺ። ፕሮፌሽናል ኣትሌት ከኣ ኢኺ። ንሃገር እተጸውዒ ዘለኺ። እሞ ኸኣ ኣብዚ ዕድመ እዚ ቀሊል ኣይኮነን። ብኹነታት ኣተዓባብያኺ ኢና ክንጅምር። ኣበይ ኢኺ ተወሊድኪ? መዓስ ተወሊድኪ? መጀመርታ ኣብ ቲራቦሎ ዓብየ፣ ኣብኡ ተወሊደ፣ 2000 ዓመተ ምህረት። ኣሃ፣ ናብ 20 ገጽኪ ትኸዲ ኣለኺ ማለት እዩ? ሕጂ እዚኣ ወርሒ እዚኣ ማለት እዩ። ኩነታት ኣተዓባብያኺ ከመይ ይመስል? መጀመርታ ኣብ ቤት ትምህርቲ ፍረ ሰላም እየ ተማሂረ፣ ካብ ቀዳማይ ክፍሊ ስጋዕ ሻምናይ ክፍሊ ማለት እዩ። ሕጂ ኣብ ሻምናይ ክፍሊ ሕጂ ናይ ስፖርት መምህር፣ ቅድሚ ሕጂ ስፖርት ካልእ ይነጥፍ ነይረ ማለት እዩ። ኣብ ኩዕሶ እግሪ እየ ፃወት ነይረ። እዚ ኩዕሶ እግሪ ክብል ከለኹ ግን ብሓፈሻ ኣብቲ ገዛና ዝጸንሐ ስፖርት ማለት እዩ። ሓወይ ዓቢ ኣሎ ኣብ ኣልታሕሪር ጋንትኡ ተጻዋታይ ኩዕሶ፣ ዩራን ኪዳነ በሃል። ሕጂ ናቱ ንዑ ምስ ረኣኽዎ ገለ ስፖርት ማለት እዩ፣ ኩላትና ናብኡ ኢና ነድህብ። ወላ ዝኾነ ንከታተል ገለ ኢና። ሕጂ ብኸምኡ ኣብ ሻምናይ ክፍሊ ኸዓ ስፖርት ኩዕሶ ስለ ዝጻወት ነበርኩ። ብድሕሪኡ ናይ ስፖርትና ከምዚ ናይ ትምህርቲ ስለ ዝኾነ ጸወታታት ገለ መለ ኣብ ሳይክል ከኣ ክትኣትዊ ኣለኪ ግድን ስለ ዝበለኒ ኣብ ጸወታ ናይ ሳይክል ከኣ ይኣቱ ማለት እዩ ኣነ። ኣብ ሳይክል ምስ ጀመርኩ ኖርማል ሳይክል ሒዘ እየ ከይደ። ከምዚ ዝቀዳደሙለን ገለ ደይኮነስ በቃ እዚአን ኖርማል ናይ መዛወሪ ደይኮነስ በዓል ኣቦታትና ሒዞሞን ዝኸዱ ሳይክል እየ ሒዘ ከይደ። ኣብኣ ተወዳዲረ ሳልሰይቲ ኣቱ። እዚ ሕጂ ስድራ ይፈልጦን እዮም። ናይ ትምህርቲ ስለ ዝኾነስ ትርፎት ናይ ስፖርተይ መምህር በረኸት ጥራሕ እዩ ዝፈልጦ። እሱ ኸዓ ብኸም ደረጃ ኸዓ ብናይ ትምህርቲ ኸዓ ሽልማት ይመጽእ። ፊንላንድ ሙስያ ንሽለም ምስ ከድና ኸዓ ብናይ ባስኬት ኩዕሶ ኩሉ ሽልማት ስለነበረ ኣነ ኸዓ ብናይ ሳይክል ቤት ትምህርቲ ፍረ ሰላም ኣጸዊዐያ ማለት እዩ። ግን ሳልሰይቲ ኮይነ ኣትየ ተዓዊተ። ብድሕሪኡ እዚ ኮርሶ ቀጺለ ማለት እዩ። ድሕሪኡ ስድራይ ፈሊጦሞ። ስድራይ ምስ ፈለጥዎ ኸዓ በቃ እንታይ እሞ ክብለካ፣ ማራ እዮም ኣተባቢዖም፣ ዘይተጸበኽዎ ማለት እዩ። በቃ ግደፍዮ ኩዕሶ እዚኣ ሳይክል ጸቐጥላ፣ ካብ ጀመርክዮ ደኣ እሞ ገለ ተባሂለ ሳይክል ክጸቕጠላ ጀሚረ ማለት እዩ። ሳይክል ክጸቕጠላ ክጅምር ከለኹ ግን ሓደ ነይሩ ቺክሊስታ ከምዚ ምስ ረኣየኒ ማለት እዩ፣ ከምዚ በቃ ንዓይ ምስ ረኣየኒስ ከምዚ ፈትዩኒ፣ ኣጆኺ ደሓን ገለ ብሉኒ። ኖርማል ሳይክል ሒዘ ክጅምር ከለኹ መጀመርታስ ኩሉ ሰብሲ ማለተይስ ብዘሎኻ ኢኻ ትኸይድ፣ ዳሕራይ ዳፈለጥካያ ትከይድ ከለኻ ኢኻ ዳማዕበልካ ትኸይድ ማለት እዩ። ሕጂ በቃ ከምኣ ጌርና እቲ ቺክሊስታ ኸዓ ሳይክል እያ ኣላትኒ ክትጻወቲ ትኽእሊ ኢኺ ናይ ምምሕዳር ገለ ብለኒ። ጥቓ ንጥቓ ኸዓስ ናይ ምምሕዳር ነይሩ ጸወታ። ሕራይ በቃ ሕራይ እሞ መዓስ ደኣ እሞ ገለ ብሎ፣ ወላ ሓንቲ ሽግር የለን፣ ወላ ሒዝክያ ኺዲ ሕጂ ምሳኺ ሒዝክያ ኺዲ ገለ። እሞ እንታይ ፈሊጥካ ከምዚ ምሻሎ ሳይክል ሎማዓንቲ ሒዞም ከይዶምስ ጽባሕ ኣይመልሱልካን እዮም፣ እንታይ ኣሚንካ ገለ ተልኮ፣ ደሓን ፈልጠኪ እየ፣ ገዛኺ ወላ ፈልጦ እየ ገለ ገለ። ሕራይ እሺ ገለ ኢለ ሒዘያ ኸይደ። ዳርጋ ብእምነት ወላ ሓንቲ ገበርኩን፣ ክልተ ሰሙን ሙሉእ ሳይክል ናቱ ምሳይ ነይራ ማለት እዩ። ኣበይ ትንቀሳቐስላ ነርኪ? በቃ ትሬን ሰርሓላ ግቡእ ገለ ይከናኸነኒ ከምዚ ምሻሎ፣ በቲ ኸዓ ይከታተሉኒ ስድራይ ገለ። ኣነ ግን ኣይነግሮምን ነይረ፣ ስቕ እየ ዝብል ነይረ። ማለተይ እቲ እንድዒ ማማ ሕጂ ብጣዕሚ እያ ከም ኣነ ሓንቲ ካብ ገዛና ሓንቲ እየ ጓል፣ ሕሳስ ልደተይ። ሕጂ ብጣዕሚ እያ ከምዚ ክትፈርሕ ማለት እያ ነይራ። ከምዚ ዋላ ንዓይሲ ኣይንነግራና ነርና፣ ስቕ ኢልና ንኸይድ፣ ኣነ ስቕ ኢለ ኸይድ ይመጽእ ገለ ከምኡ እየ ነይረ ማለት እዩ። ሕጂ ከምኡ እንዳገበርኩ የተባብዓኒ፣ ቺክሊስታ እዩ ኩሉ ይገብረለይ ይዕርየለይ ገለ። ጸወታታት ሰለስተ መድረኽ ነይረ። ኣብታ መጀመርታ መድረኽ ሳይክል ስኢነ ኣይተወዳደርኩ። ኣብተን ክልተ መድረኽ ግን ተወዳዲረ፣ ክልቲኤን ከኣ ቀዳመይቲ ወጺአ። ሕጂ ብአን ቀዳመይቲ ምስ ወጻኹ ኣብቲ ናይ ምምሕዳር ከኣ ካልኣይቲ ኮይነ ተሸሊመ። ምምሕዳር ቲራቦሎ እየ። ናይ ቲራቦሎ ወኪለ ከኣ ሽልማትን ገለን ኩሉ ምጽእ ማለት እዩ። ዋላ ሓንቲ ይገብሩለይ ግን ኮታ ኣጸዊዐዮም ንዖም ከኣ እዚ ከይረሳዕኹ ዝሓልፍ ግን እስማዒል ሽሙ ብጣዕሚ እየ ዘድንቖ ማለት እዩ። ከምቲ ዝገበረለይሲ ዋላ ሓንቲ ብድሕሪኡ ከኣ እዚ ኩሉ ስድራይ ፈሊጦም ገለ መለ ከኣ ልክዕ ከም ናቱ ኣተባቢዖም ሳይክል ገዚኦም ኣጀሚሮምኒ ማለት እዩ። ከምቲ ግቡእ ዝግበር ማንም ሰብ ማለት ዝኾነ ሰብ ዝገብሮ ልክዕ ንዓይ ከኣ ከምኡ ጀሚሮምኒ። ካብኡ ከኣ ምምሕዳር ኣትየ ቲራቦሎ ወኪለ ጻወት ነይረ ገለ፣ ካብኡ ክለባት ጸዊዐናኒ ምምሕዳር በሪኽ ኣትየ። በሪኽ ምስ ኣተወ ከምዚ ኩሉ ዝገብሮ ሰብ ገለ ባጀት የለን። ማለተይ ከምቲ ኣገባብ ግን ከምቲ ናቶም ባጀቶም ግን ይሕግዙኻ እዮም። ሕጂ ብኸም እንዳቐጸልኩ ኣኽሊሉ ሃይለ ዝበሃል ኣሰልጣኒ ነይሩ፣ ምስኦም ንኸይድ ንሰርሕ ገለ መለ። በሪኽ ከኣ በዚ ዓቕመይ ከኣ የዕውታ ነይረ። ኣጸዊዐያ ስጋዕ ዝኣኽላ ማለት እዩ። ማለተይ እቲ ደረጃታት ወላ ኣብቲ መጀመርታ ዓበይቲ ነይረን፣ ሰንዳ ኮርሶ ሰጊረን፣ ብድሕሪኡ ማውንቴን ናይ ዓበይቲ ሰጊርና ንሕና። ኮታ ኣይሓመቕናን፣ ቀዳመይቲ ሳልሰይቲ ከምዚ ዝኣተኹ ኣኪለ ሃይለ ብጣዕሚ እየ ዘድንቖ። ማለተይ ንፉዕ ኣሰልጣኒ እዩ። ብሓፈሻ ክንበዝሕ መዓት ኢና እቲኣ ክለብ ነበርናዮ ማለት እዩ። ኣብኣ ኸዓ ተወዳዲርና ገለ ኸዓ ካብኣ ኸዓ ዓመት ገይረ ኸዓ እንዳ ኮርሶ እየ ሰጊረ። እንዳ ኮርሶ ኸዓ ምስ በሪኽ ቀጺለ። በሪኽ ሽዑ ዳርጋ እንዳ ኮርሶ ምስ ሰገርኩ ኸዓ በዚ ክብለካ ዝጸናሕኩ ምስ ኣኪል እየ ነይረ። ዳነፋዕኹ ኣብኡ ኸዓ ዳሰራሕኩ ናቱ ጻዕሪ እዩ ብሓፈሻ ናቱ ትሬን ገለ መለ ዳኸድኩ ከለኹ ኸዓ ኣብኡ ኸዓ እንዳ ኮርሶ ኸዓ ኣይሓመቕኩን። ዓወታት ከምጽእ ጀሚረ። ኤጌን ሃዲመ ክዕወት ጀሚረ። ሓንቲ ናይ ውልቀ እየ ኣነ ማለት እዩ። ኣለዋ እንዶ ግን ኣነ እየ በቃ ኣብቲ ኣክሳይ ዝውዕል። ኣብቲ ጸወታስ ኩለን ዓራ፣ ጋላ ነፍሒ፣ ኤሌክትሮላይት እዚአን ብጣዕሚ እየን ጋንታ ዝበለጻ። ዋላ ብሓፈሻ ዋላ ምስቲ ባጀት ርኢኻ ካባና ካባይስ ልዕል ዝበለ ብጣዕሚ እየን ዋላ ስፔር ፓርተን ገለ ላዕሊ እየን። ካብኡ ሽዑ ይኸይድ ገለ መለ ንጓዓዝ ማለት እዩ። እቲ ዓወታት የምጽእ ካልኣይቲ ገለ ኣቱ ካብኡ ዓራግ ጋንታ ትጽዋዕኒ። ዓራግ ጋንታ ምስ ጸዋዕትኒ ውዕለይ የወዳእኹ ነይረ፣ ክልተ ወርሒ ነይርኒ። ሕጂ ምስኦም ተራዲኦም ገለ ትመጽእ ኣለዋ እዚኣ ቆልዓ ገለ ኢለን። ሕጂ ሞሳና ደበሳይ ነይራ፣ ሞሳና ደበሳይ ወሲዳኒ። ከምዚ ገዛና መጺኣ ሓቲታሃኒ በጃኺ ገለ ኢላ ከምዚ መጀመርታ ኣብያ ዳሕራይ ግን ምስ ሓወይ ተራኺባ ገለ ናቱ ቴሌፎን ረኺባ ምስ ሓወይ ተራኺባ ገለ እያ እዚ ኩሉ ጃስት ገይራቶ። ካብኡ እዚኣ ቆልዓ ትመጽእ ኣላ ኣይከውን'ዩ ገለ ኢላቶም ነቲኦም ጋንታ ማለት እዩ። ካብኡ ሓራይ ገለ ተባሂሎም ተሰማሚዖም እቲኦም ጋንታ ነንሕዶም። ካብኡ ንዓይ ኣምጺኦምኒ ዓራግ ማለት እዩ። ዓራግ ምስ መጻኹ ኣይጸናሕኩን ማለተይ፣ ክልተ ወርሒ ትሬን ተሰሪሐ ኣይትኣምነኒ። እተን ክልተ ወርሒ ትሬን ቅድሚኡ ግን ናይ ኣኪለ ብቕዓት ሒዘ እየ ከይደ ኣነ። ናቱ ብቕዓት ሒዘ ከይደ ምስ ከድኩ ኣብኡ ይጸናሕኩን እተን ጸወታታት ዝኣተኹንስ ብጣዕሚ በቃ ልዕሊኤን ኮይነ እየ ደይበ ማለት እዩ። ልዕሊ ትጽቢት እየ ጸኒሑ በቃ ናይ ሞሳና ማለት እዩ። ሕጂ ካብኡ ኸዓ ብሓጺሩ ዝኾነት ከምዚ ኣብ ስፖርት ኣሎ፣ ከምዚ ዝኾነት ጓል እንታይ ትገብር፣ ብሓፈሻ ጋንታ ኣብቲ ዓራግ ማለት እዩ። ከምዚ ንዓኻ ናይ ስራሕ እየን ክገብራኻ ዝደልያ እምበር ንዓኻ ኣይሓልያልካን እየን። ሕጂ ኣብ ከምኡ ናይ ስፖርት ስለነበረ ኣብኡ ደረጃታት ገለ ንገብር። እስኺ ኖ፣ ኖ፣ ከምዚኣ ትገብሪ ኣለኺ፣ እስኺ ከምዚኣ ኪራታ ክተውፅእኒ ኣለኪ፣ ከምዚኣ ገለ። እዚ ሕጂ ናይ ሕጊ ኣሰልጣኒ፣ ኦኬ፣ ሓረ ኢልካ ትኣቱ፣ ግን ከምኡ ይፀንሓካን እቲ ማስ ሜድያ ካልእ ኮይኑ ይፀንሓካ። ካልእ፣ ኣንፃር ጋንታኻ ኣለዋ፣ ገለ ኣለዋ፣ ናይ ምትሓዝ ተኽእሎ ኣሎ ገለ። ሕጂ በበይኑ ይፀንሓካ ኩሉ ነገር። ኣብኡ ሽዑ ምስ ኣተና ኸዓ፣ ኣብቲ ናይ ዓራግ ምስ ኣተው ኸዓ፣ ቻምፒየን ተርክበና። ቻምፒየን ሕጂ፣ ቻምፒየን ዞባ ማእኸል ሕጂ ብጣዕሚ ኣገዳሲ ናይ ዓድና ማለት እዩ። እዋ። ቻምፒየን ዝኾነስ ሜጌሻ ትረክብ ማለት እዩ። ሕጂ ቻምፒየን ምስ ኮነ ሓሙሽተን ዓበይቲ እየን፣ ንዓይስ ብጣዕሚ እየን ዝዓብያኒ። ኣብኡ ንኸይድ ገለ ንወዳደር ገለ መለ ሞሳና ዝነኣስክ እስኺ ማለት ድዩ? እዎ፣ ዝነኣስኩ። እዋ። ሕጂ ኣብኡ ሞሳና ማለት፣ ሞሳና ትዕወት። ንሞሳና ሕጂ ንሕግዛ፣ ንሳ ክትወስድ ኣለዋ። ማለት ቀዳሚት ዘምፀት ነጥቢ ንዓኻ ትሕግዛ። ንዓ ሕጂ ንፅዕረላ ገለ መለ ከምዚ እንታይ እሞ ኣብኣ ትፀንሓካ፣ ናትካ ተኾይናስ ኣብኣ ትፀንሓካ ዝበሃል ኣሎ ናይ። እዋ። ሕጂ ኣብኣ ንወዳደር ገለ መጀመርታ ሞኖፖሊ እሳ ቀዳመይቲ ወፅያ፣ ብድሕሪኡ ናይ ሞሳና ደበሳይ። እዋ፣ እዋ። ናይ በረኻ ነይሩ መንደፈራን ማይ ነፍሕን። ሞሳና ትዕወት ማለት እዩ። ኣብ ዓቐበት መንጉዳ እሳ ትኸይድ፣ እሳ ቀዲማ ናስካቶ ስለ እሳ ትኸይድ። ሕጂ እሳ ምስ ከደት ተዓዊታ ማለት እዩ። ኣነ ሕጂ ኣብኡ ምስ ከድኩ ማለት ዓቕሚ ስኢነ ኣይኮንኩን፣ ግን ጓል ጋንታይ ስለ ዝኾነት ዝኾነ ክገብር ኣይክእልን። ትርፎ ናይ ኣሰልጣኒ መምርሒ ክሰምዕ ወላ ሓንቲ ክገብር ኣይክእልን። እንታይ እቲ መምርሒ? ሕጂ ንዓ ሓልዋ ጥራሕ እዩ ነይሩ። እሳ ምስ ከደት ሕጂ ኣንጻር ጋንታና ሒዝና ክንከይድ ኣይንኽእልን ንሕና። ወላ ዓቕሚ ይሃልወና፣ ንዕና ክንሕልወን ዘለና። ካልኣይ ግዜ ስለ ዝኾነ ብግዜ ክስታ ክትገብር ኣለካ። ሕጂ ነጥቢ ነይሩ ሽዑ ግዜ፣ ኣብ ነጥቢ ሽዑ እሳ ቀዳመይቲ ምስ ተዓወተት፣ ብነጥቢ ንዓይሲ፣ ኣነስ ሓንቲ ነጥቢ ነይራኒ ኢለስ በቃ ፍጹም ሰብ ኣየምነካኒ። ሕጂ ንኣቱ ኣብቲ ሕጂ እንታይ ይጋጥመና፣ ኣነ ናይ በረኻ ዶ መጻኹ ዳሰሓብኩ፣ ቦላታ ምስ በጻሕና ናይ ደንደን ተውድቐኒ። ወዲቐ ግን ኣይ ማተይ ነጥቢ ስለ ዘገድሰና ኣነ ተሲኤ ከይደ 10 ኣቱ። ሕጂ ኣብኣ ምስ ወደቕኩ መቸም፣ ነብሰይ ኣዋድቕናን ድሕሪኡስ ድሕሪ ሰሙን እዩ ኮርሶ ዘሎ። በቃ ሓራይ ገለ ተባሂልና ምስተን ጋንታ ተራዳዲእና ገለ መለ ደሴት ግድን ነጥቢ ከተምፅለኪ ክሮኖ ክትሳተፊ። ሰንበት ተዋዳዲርናስ ክሮኖስ ሶሉስ ነርና። ግድን ክትሳተፊ ኣለኪ። ሜጌሻ ኸዓ ክትሰልጠኪ ትኽእል። ሕጂ እሳ በቃ ከምዚ ሓፍቲ እያ ነይራ ሽዑ ማለት እዩ። ሓራይ ገለ ብላ ሰንበት ኮርሶ ነይራና ናይ ኣምላኽ እዩ። ከምዚ ማለት ናትካ ተይሎስ ናትካ እዩ። ኣዋ። ኮርሶ ንኣቱ ሞሳና ምሳይ ከም ትሃድም ይግበር። እተን ካልኦት ከምኡ። ሕጂ ሞሳና ምሳይ ክትሃድም ዝግባኣ ገለ እንድዒ ንዓ ዘጋጠማ ኣሎ፣ እሳ ባዕላ ትፈልጦ። ኣዋ። ኣነ ይኸይድ ማለት እዩ። ከይደ፣ 70ን ገለን 72 ዙርያ እዩ ነይሩ። ኣብ 72 ዳርጋ ኣብቲ 20ን ገለን እየ ኣነ ሃዲመ። ካብኡ ሃዲመ ጀሪረ ከዓ ብዙርያ ኣውፅኤን ኣነ። ኩለን በቃ፣ እዎ፣ ኩለን ኣብ ነበራ ሰብ ብዙርያ ኣውፅኤን፣ ኩለን በዓል ወሓዚት፣ ሞሳና፣ ኣይጉዱ፣ ኩለን ብዙርያ ኣውፅኤን። ብዙርያ መሰፀ ናይ ሓንቲ መዓልቲ ተኣኪቡ ኣነ ቀዳመይቲ ኮይነ ብልፅቲ ማለት እዩ። ሓንቲ ነጥቢ እያ ነይርሃኒ። ኣዋ። ሓንቲ ነጥቢ ነይርሃኒ፣ ናይ ኩሉ ተደማሚሩ ከዓ ናተይ ቀዳመይቲ ኮይነ ብናይ ሓንቲ መዓልቲ ከዓ ኣነ ስዒረ። መዓስ ዝኸውን ዘሎ? 2017። ኣራይ። ሕጂ ኣነ ቀዳመይቲ ኸውን፣ ናይ ዞባ ማእኸል ማለት ኣነ ንባዕለይ፣ ሰንቢደ ተገሪመ። ከምዚ ከምኡ ኸ ኣሎ ድዩ ነጥቢ ገለ ኢለ። ሰን ሕጂ ፈሊጠንኦ ነይረን። ዝኾነ ግን ምስ ሃደምኩ ከምዚ ሸለልነት ድዩ እንታይ ከርድኣኒ ይክእልኒ። ግን ምስ ሃደምኩ ኣነ ይጸናሕኩን ኣብ ሰለስተ ዙርያ ኣርኪበ ኢና ኣነ። እቲ ካልእ ዙርያ ሽዑ፣ ከም ዘለኽዮ ቀጽሊ ከይጎደልክ ስለ ዝኾን ከም ዘለኽዎ ቀጺለ ኸዓ ዙርያ ወዲኤ ኣብ ከምዚ ዓወት ኣትየ። ክሮኖ ኸዓ ተሳቲፈ ሳልሰይቲ ኣትየ፣ ቀዳመይቲ ወሓዚት፣ ካልኣይቲ ሞሳና፣ ሳልሰይቲ ኣነ ኣትየ። ከም ሳልሰይቲ ምስ ኣተወ ኸዓ ነጥበይ ካልእ ላዕሊ መጺኡ ቻምፒየን ዞባ ማእኸል 2017 ኮይነ ማለት እዩ ኣነ። ካብኡ ቀጺለ 2017 ምስ ኮንኩ ኸዓ ሳምሶም ሰሎሞን ናይ ኣሰልጣኒ ሃገራዊት ጋንታ ኤርትራ እዩ። ኣዋ። ንፈለማ መጀመርታ ኣነ ሩዋንዳ ዝገሽኩሉ ጁኒየር ብኣይ ተጀሚሩ። መዓስ ኢኺ ሩዋንዳ ከይድኪ? 2018። ኦኬ። ብድሕሪ ዝዓወት ማለት እዩ። ቻምፒዮን ኣፍሪቃ ሩዋንዳ ዝኸድኩሉ። ከምዚ ማተይ ሰብ ኣይጽበየኒ፣ ማተይ ኣብቲ ዘምጽኸዎ ዓወታት ዋላ እቲ ዝረኸብኩዎ ዕድላት ኣብ ሓጺር እዩ ግዜ። ድሕሪ ቻምፒዮን ዞባ ማእኸል ምስ ገበርኩስ ብድሕሪኡ ኸዓ ሩዋንዳ ኣጊሽን መጀመርታ ጁኒየር ዝጅምር ዘሎ ናይ ኤርትራ ማለት እዩ። መጀመርያ መገሻኺ እዩ ሩዋንዳ? እወ፣ መጀመርታ መገሻይ። እወ። ጁኒየር ኣይሳትፉን እዮም ነይሮም፣ ትርፉ ኤሊት። ብኣዮም ጀሚሮም። ሃገራዊት ጋንታ ኤርትራ ወኪለ ኸይደ ማለት እዩ። ሕጂ እዚ ሩዋንዳ ምስ ከድኩ ኸዓ ልዕሊ እየ ዘለኹ፣ ይፈልጣኒ ብቕዓተይ ገለመለ፣ ወላ ኣብዚ ኣስሪሕኒ፣ ፈቲንኒ። ኩሉ ሰዓት ሳምሶም ሰሎሞን ክወስደካ ከሎ ናቱ ትሬን ኣሰራርሓ ኣለዎ፣ ናቱ ክስታይ ኣለዎ። ኣተይ እንታይ እሞ ክሮኖሜተር ስኢልኒ ናይ ባፅዕ ሒዝና እዩ ኸይዱ። ዓቐበት ስለ ዝኾነ ሩዋንዳ ዘይበሃል ዓቐብ ስለ ዝኾነ ናይ ባፅዕ ሒዝና ኸይዱ ኣብኡ ፈቲንኒ ፈተና ወሲደ ማለት እዩ። ፈተና ምስ ወሰድኩ ኣብዚ ከሎ ይወዲኡ። እስኺ 100 ካብ 100 ክትዕወት ኢኺ፣ ብኹሉ ክትወስዲ ኢኺ ኢሉ ሹር ኮይኑ እዩ ኸይዱ ማለት እዩ። ሓራይ ገለ ኢለ ኣነ ኸዓ ኣይሓመቕኩን። ኣብኡ ኸይድና ኸዓ ፅዒርና ኣብዚ ኸዓ ትሬን ኣስሪሕና ናቱ ሓይሊ ናቱ መንፈዓት ከ ሩዋንዳ ኸዓ ብኹሉ ወርቂ ሒዝና ኸዓ መፅና። ናይ ኮሮና ይኹን ወላ ናይ ሮድ ሬስ፣ ወርቂ ሒዘ እየ መፅየ። ቻምፒዮን ኣፍሪቃ ኮይነ ማለት እዩ ናይ ጁኒየር። ኣብኡ ምስ ከድኩ ክልተ ኢትዮጵያውያን እየን ነይረን። ወላ እቲ ክትብድሆ ማለተይስ ብጣዕሚ በኺና ኢና ሽዑ ከምዚ እቲ ሓጎስናስ ብኸት ኢና ገሊፅና። እዋ። ስለምንታይ መጀመርታ እዩ ካልኣይ መጀመርታ ካብ ብጣዕሚ ኩሉ ነገር እዩ ዘሕድሸካ ገለ መለ። ግን ኣነ እንድዒ፣ ከምዚ እትዮም ዓበይቲ ይዕሎኻ፣ በዓል ሞሳና ይዕለኻ ከምዚ እዩ ቅድሜና እዋ። ጌሽን ስለ ነበራ። እዋ። ሓራይ ገለ ኢልና እቲ ሩዋንዳ ርኢና ዓቐበት ኩሉ ትኾርሶም ማለት እዩ። እዋ። ኣብ ከምዚ ኸዓ ክሮኖ ኸዓ ሒዝኒ ኸይዱ። 18 ኪሎ ሜትር ነይሩ። ኩሉ ዓቐበት እዩ ነይሩ። ቀዳመይቲ ተዓዊተ። እዋ። ኣብቲ ሮድ ሬስ ከዓ ከምኡ ክልተ ኢትዮጵያ እንዳሓለዋ ንኸላ ገዲፈን ሃዲመ እየ ኸይደ ቀዳመይቲ ወፅየ ማለት እዩ። ብድሕሪ እዚ፣ ሩዋንዳ ሜጌሻይ፣ እቲ ሩዋንዳ ዓወት ስለ ዘምፀኸዎ ኸዓ UCI ስልጠና ኸዓ ረኺበ ስዊዘርላንድ። UCI ስልጠና ስዊዘርላንድ ምስ ረኸብኩ ኸዓ ኣብዚኣ ፀኒሐ ኸዓ ኣይፀናሕኩን ከዓ ቀልጢፈ ናብ ስዊዝ እየ ኸይደ። እዋ። ትምህርቲ ስልጠና ወስድ ማለት እዩ። ድሕሪ ቻምፒዮን ኣፍሪቃ እያ እቲ UCI ዕድል ምስ ረኸብኮ እዋ። ከይደ ማለት እዩ። ኣብ UCI ምስ ከድኩ ኸዓ እቲ ትምህርቲ ብጁኒየር እየ ጀሚረ። ልክዕ ከምቲ ዝብሎ ማለት እዩ። ኩሉ ነገር ኢኻ ትሪኦ። ናይ ዓለም ፀወታስ ኩሉ ኢኻ ትመሃር ማለት እዩ። እቶም ኣሰልጠንትኻ፣ እቶም ኩሉ እተን ጋንታኻ ከመይ ኢልካ ዝኸይድ ገለ መዓት ፍልልይ እዩ ዘለዎ ማለት እዩ። ኣብኡ ብጣዕሚ ብሓፈሻስ መዓት ክስታይ እዮም ዝምህሩኻ። ወላ እቲ ፀወታ ይኹን ወላ እቲ ኩሉ ነገርሲ ይምህሩኻ እዮም። ኣብኡ ኸዓ ፀወታታት ኣካይዳ ኸዓ ፅቡቕ ደረጃታት የምፅእ ነይረ። ወርልድ ሻምፒዮን ጁኒየር ከይደ ሽዑ ኣውስትርያ። ኣውስትርያ ምስ ከድኩ ክሮኖሜተር 28 ኣቱ። ሮድ ሬስ ከዓ 22 ወዲ። እዚ ናይ ዓለም እዩ። ኣሃ። ሕጂ፣ ኣብዚ ተወዳዲረ ገለ ኸዓ ብኸምዚ ኸዓ ካልኣይ ዓመት ትፅዋዕ። ሕጂ ካልኣይ ዓመት ክኸይድ ከለኹ ፕሮፌሽናል እየ ኣነ ኸይደ። UCI ስልጠና ኣይኮንኩን ከይደ። ኣዋ። ንእሽተይ ኮላ እቲኣ፣ ጋንታ UCI ኮላ ግን ንእሽተይ ኢሎም ጀሚሮማ። ሕጂ ማዕቢላ ኣላ። ኣብ ዕብዮም ኣሎ። ኣብ ምስ ከድኩ ኸዓ ኩሉ ነገር ተቐይሩ ፀኒሕና ማለት ኣንደር 23 ሽዑ ኣነ ዕድመይ ስለ ዝኸደ ኣንደር 23። ናይ ዓበይቲ ብጣዕሚ እዩ ከቢድ። ግን ኣነ ኣብቲ ጁኒየር ስለ ዝረኣኹ ስለ ዝተምሃርኩ ግን ንዓይ ወላ ሓንቲ ቀሊል እዩ ዝብሎ። እትርፎ እቲ ብቅዓትን እትርፎ ካልእን ነገርን እምበር ኖርማሊ በቃ ተማሂረዮ ስለ ዝኾንኩስ ወላ ሓንቲ ይፀግመኒ። ኣብኡ ምስ ከድኩ ኸዓ ኣንደር 23 ብጋንታ እዩ። ልክዕ እቲ መምርሒ ካልእ ነገር እዩ ማለት እዩ። እቲ ኣሰልጣኒ ይቕየር ካልእ እዩ። እዋ። ወላ እተን ተፃወቲ ይቕየራ ካብ ኩሉ ዓዲ እየን ዝመፃ። ኩሉ ስ ሃገራት እቲ ጋንታስ በበይንኻ እዩ። ኩሉ ሃገራስ በበይንኻ እዩ። ኣብኡ ምስ ከድና ኸዓ ብዘለናዮ ማለት እዩ። ፅቡቕ ዓወት ኣምፅአ ኣብቲ 2.1 ገለ መለ ኣብቲ ቱር እትወኒ። ሕጂ ኣብ UCI ሕጂ እንታይ ኣሎ? ልክዕ ከም ናይ ሃገርና ማለት ኣዎ። ፈተና የካይዱኻ። ወላ ወርሒ ትሬን ጌርካ ፈተና ጌርካ ኢኻ ናብቲ ፀወታታት ዝወስዱ። እንታይ ዓይነት እዩ እቲ ፈተና? ዓቐበት፣ ናይ ዓቐበት ተኾይንካ ናይ ዓቐበት፣ ናይ ጎልጎል ኣለዋ፣ ኣዎ። ስፕሪንተር ገለ መለ ከምዚ ማለት እዩ። ሕጂ ኣብቲ ናይ ዓቐበት ከዓ ንፍተን በቲ ናትካ ወረቐት ሪኦም፣ ናትካ ሪዛልት ሪኦም ከዓ ፀወታታት እትውኻ ማለት እዩ። ኣብ ፀወታታት ከዓ በቲ ዝተመደበካ ኣሰልጣኒ ከዓ ትኸይድ። ኣሃ። ፅቡቕ ኣንፈት ተረኺብካ ከዓ ናይ ምዕዋት ተኽእሎ ከዓ ትገብር። ሕጂ ኣብኡ ከይሓመቕኩን ከምዚ ፖይንት የምፅእ ነይረ ወላ ገለ ኣጆኺ ስኺ ንእሽተይ ኢኺ ዘለኺ ኩሉ ክትረኽብዮ ኢኺ ፅቡቕ ኢኺ ጀሚርኪ ኣለኺ ኢሎም እዮም ኣንፈት ዝህቡኒ ነይሮም። ብጣዕሚ እዮም ከድንቖም ዝደሊ UCI ስልጠና ማለት እዩ። ከምኡ ብሉኒ ሓንሳብ ከዓ፣ ፃዕዱ እንታይ ኣለካ ሕጉሰክ ኩሉ ኣብ ክስታይ ከ ነግሩኻ ኩሉ ፍቲ ባክግራውንድኻ ገለ መለ ኣዋ። ኩሉ ነገር እዮም ዝነግሩኻ። ሕራይ ደሴት፣ ኣብ ናይ ዓለም ናይ መንእሰያት ኦሎምፒክ ውድድር ኣብ ኣርጀንቲና እውን ተሳቲፍኪ ነርኪ ኣብ 2018። እስከ ከመይ ነይሩ እቲ ውድድር? ብጣዕሚ ፅቡቕ እዩ ነይሩ። ማለት ኣነ ኣብ ኣውስትራልያ ከለኹ እየ ተነጊረ ፈደሬሽን ምስ መፁና ማለት እዩ። እወ። ሽዑ ኣነ ፈሊጠ ቅድሚ ዝፈለጥናዮ ሲ ኣይነበረን ማለት እዩ። ሕጂ ጁኒየር እየ ነይረ ማለት ሽዑ። ጽቡቕ ዓወት ስለ ዘምፅኦ ብጣዕሚ እዮም ተሓጒሶም። ማለተይ ከምቲ ዝተጸበይኒ ይኮነ፣ ኣነ ንባዕለይ ከምቲ ዝተጸበኾ ይኮነ። ማለተይ ልዕሊ ከምዚ ሓሳብ ነይርኒ፣ ግን ኣብ መንጎ፣ ዝኾነ ናይ እግሪ ገለ ስለ ጸገም ስለ ዘምጻለይ ግን ኣብቲ 22 ኣትየ ማለት እዩ። ኣብኡ ሕጂ ደረጃታት ምስ ኣምጻኹ ቦናስ ኣይረስ ክትከድ ኣለካ ኣርጀንቲና ኢሎም። ኦኬ፣ ሓረግ ኢለ። መዓስ እዩ ነይሩ? ልክዕ ድሕሪ ኣውስትራልያ ማለት እዩ። ኣውስትራልያ ሕጂ ወርሒ 9 እዩ ነይሩ ጸወታ እወ። ወርልድ ሻምፒዮን። እወ። 2019። ኣሃ። ሕጂ 2019 ድሕሪኡ ኦክቶበር እዩ ነይሩ ቦናስ ኣይረስ። እወ። ኣይጸናሕናን ጸወታ ውድእ ምስ ኣበልና ንለይታ ኢና ተበጊስና ንሕና ካብ ኣውስትራልያ። እወ። ለይታ ተበጊስና ኣብዚ ኤርትራ ኸዓ ሰሉስ ኣቲና፣ ንረቡዕ ኸዓ ኣርጀንቲና ተበጊስና። ስለምንታይ ኣርጀንቲና ብጣዕሚ ነዊሕ እዩ፣ ካልኣይ ኣብ ዱባይ ትራንዚት ነይሩ ገለ መለ። ሕጂ ምስ ኮሚታት ግድን ክትከዱ ኣለኩም ተባሂልና። ሓራይ ተባሂልና ኣነ፣ ቢንያም ግርማይ ዝተባሃለ ማለት እዩ። በቃ። ከማይ እሱ ኸዓ ብሓንሳብ ኢና ኢሲኣይ ስልጠና ነርና፣ ብሓንሳብ ንኸይድ ማለት እዩ። ኣብኡ ምስ ከድና ቦናስ ኣይረስ ከዓ ብጣዕሚ ኦሎምፒክ እዩ ማለት እዩ፣ ዓብዪ እዩ እዚ። ዝበለጸ ነይሩ፣ ዋላ ኩሉ ነገራት እቲ ምድላውቶም ገለ ደስ ዝብለካ ማለት። ኣብኡ ከዓ፣ ሮድ ሬስ ነይሩ፣ ክሮኖሜተር ከዓ ነይሩ። ክሮኖሜተር ሕጂ ክልተ ማለት እዩ ናይ ጋንታ፣ እቲኣ ሮድ ሬስ ከዓ ናይ ውልቂ። ሕጂ ኣብኣ ከዓ፣ ቦናስ ኣይረስ ከዓ ጽቡቕ ከይድና፣ ወላ ኣትሌቲክስ ብዙሓት ኢና ከይድና ማለት እዩ። ኣዎ፣ ኣዎ። ኩሉ ስ ነይሩ እዩ ጸወታታት፣ ቁሩብ ናይ ተጻወትቲ ሕጽረት ክህሉ ይኽእል እንድዩ፣ ግን ምስቲ ዝነበርናዮ ግን ኩላ በብናታ ብጣዕሚ ንፉዓት እዮም ነይሮም፣ ወላ ናይ ጉያ ወላ ናትና። ናተይ ከዓ ካልኣይቲ ጓል ነይራ፣ ዳናይት ፍጹም ነይራ ምሳይ፣ ብሓንሳብ ኢና ነርና። ሕጂ ክልቴና ከዓ ነርና ናይ ጋንታ ንወዳደር። ናይ ጋንታ፣ ታሽዐይቲ ኣቲና። ናይ ጋንታ፣ ታሽዐይቲ ኣቲና። ኣብኡ ናይ ጋንታ ክሮኖ ጽቡቕ ምስ ኣምጸና፣ ሕጂ ኣብቲ ናይ ፖይንት ሕጂ ንድሕር ኣለና ግዜ። ኣብቲ ንጽባሒቱ ሕጂ ሓግዘና ይቃለ። ሕጂ ንጽባሒቱ ግን ኣነ ታሽዐይቲ ኮይነ እየ ወዲኤ ፖይንት ማለት እዩ። ሕጂ ጽቡቕ ክስታይ ገይረ፣ ዋላ እተን ምሳይ ዝነበረ ኣብኡ ዝተወዳደራ ምሳይ ዝነበረ ኣውስትራልያ፣ ናይ ስዊዘርላንድ፣ ኣውስትርያ ወርልድ ሻምፒዮን ዘበለት ጁኒየር እያ እዋ። መፅያ ነይራ። እሳ እያ ከዓ ተዓዊታ ኣብቲ ቦናስ ኣይረስ። እሰን ብሓፈሻ ኣንሕና እሰን ኮይነን ተወዳዲርና ገለ እዛ ከምዚ ዓወት ኣምፂና ወዲና ማለት እዩ። እዚ ንጠቕሶ ዘለና ናይ ኦሎምፒክ ውድድር ናይ መንእሰያት እሞ ከዓ ብደረጃ ዓለም እዩ። ንስኺ ንእሽቶ ኢኺ ብዕድመ። ኣርጀንቲና ካልእ ዓለም እዩ። ብዙሕ ግዜስ ዝኽየድ እውን ኣይኮነን መስለኒ። ከመይ ረኺብክዮ እስኪ ንኽልቲኡ ብምንጽጻር? ሓደ እቲ ቦታ፣ ካልኣይ ከዓ እቲ ውድድር። ብጣዕሚ ከምዚ ክትገልጾ ዘለኻ ብጣዕሚ ሓያል እዩ ነይሩ። ማለተይ፣ ካብ ኤርፖርት ኣትሒዝና ማለት እዩ። ብጣዕሚ ኢና ኩላትና ደኺምና፣ ዋላ ሓይልና ይኹን ገለ። ኣነ ሕጂ ከይዕረፍኩ ስለ ዝተበገስኩ ካብ ነፋሪት ናብ ነፋሪት እየ ከይደ ኣነ። ኣብ ኣርጀንቲና ከዓ ብጣዕሚ ከም ዝብሎ ፀናሕካ ላቲን ስለ ዝኾነ ነዊሕ፣ 4 መዓልቲ ነፋሪት ቀሊል ኣይኮነን። ሕጂ ኣብ መጀመርታ ብዱባይ ጌርና ኢና። ዱባይ ሓዲርና ገሊና ንፅባሒቱ ወጋሕታ ከይድና። ንኣርጀንቲና ክትከይድ ከዓ 4 ለይቲ ኢና ኣብ ነፋሪት ማለት እዩ። ንድቅስ፣ ንትስእ፣ ንበልዕ፣ በቃ ከምዚ እያ ነይራ ማለት እዩ። እወ፣ እወ። ሕጂ ኣብኡ ምስ ከድና ልክዕ ኣርጀንቲና ምስ ኣተና በቃ ረሸሽ ኢልና ኩላትና በቃ ሓይልና ደኺምና። እወ። መይስና ንድቅስ፣ መዓስ ዳይና ትሬን ንሰርሕ ገለ ኢልና ንሓስብ። ቀሊል ኣይኮነን። ብጣዕሚ እወ። መይስና ከዓ፣ ኣበይ ዳይ ትሬን ገለ፣ ሕጂ ትሬን ናይ ኣርጀንቲና ፍሉጥ እዩ። እቲ ዓዲ ብጣዕሚ ፖሊስ ሕልው እዩ ነይሩ። ካብ እቶስ ትወርድ ትድይብ፣ እቲ ናይ ትሬን ቦታ ከዓ ፍልጥቲ ኩላትካ ኣብኣ ትሰርሕ ማለት ጽርግያ ፍሊት እዮም ኣዳልዮምና ጸኒሖም። ኣብኣ ከዓ ምስ ከድና ከዓ ተራእናዮ ረሸሽ ኢልና በቃ ከምዚ ዋላ እቲ መግቢ ከምቲ ትደልዮ ኣይኮነን። ኣነ ለሚደ እየ ጸኒሐ ሓደ ባስታ እቲኦም ካብ ኤርትራ ዝመጹ ኸ ትብል ብጣዕሚ ፍንፍንዎ ነይሮም ሓንሳብ ገለ፣ ደይሰማምዖም ነይሩ። ሕጂ ከምዚ ዳገርና ኣብ መንጎ ኣትሌቲክ ሓሚሞምና ዶክተር ስለ ዝኸደ ምሳና ግን ብኸምኡ ሓውዮም ገለ መለ እቲ ኣርጀንቲና ከዓ ኩሉ ተዳልዩ ስለ ዝጸንሐ ኦሎምፒክ ናይ ዓለም ስለ ዝኾነ ብኸምኡ ከምዚ ኩላትካስ ከምዚ ዋላ እቲኦም ኣትሌቲክስ ከምቲ ዝደለ ብቕዓት ኣየምፁን ማለት እዩ፣ ዓወት ኣየምፁን። ሓሚሞም ገሊኦም እግሮም ገለ ኮይኖም፣ ናትና ከዓ ከምቲ ዝድለ ከምዚ ኩነታት ኣየር ኣይጸንሓናን ማለት እዩ። ሕጂ ከመይ ነይሩ እቲ ኩነታት ኣየር? ሙቐት ነይሩ። ሓንሳብ ዛሕሊ ይመጽእ ነይሩ፣ ቀትሪ ገለ ከምዚታት ነይሩ ማለት እዩ። ሕጂ ምስ ኮሚታት ገለ ግን በዲህናዮ መጺና፣ ኣነ ብጣዕሚ ሕጉስቲ ማለት እዩ። በዲህናዮ ከምዚ ምሻሎ ክንስዕር ኢና ስለ ንብል ሲ ኩሉ ሰዓት ሲ ኒሕ። ኒሕ በቃ ስለ ዝገበርና ግን ከምዚ ዓወት ክንደይ ነይሩ ደረጃኺ? ታሽዐይቲ። ታሽዐይቲ። ታሽዐይቲ ወፂኣ። ቀዳመይቲ መን ነይራ ማለት እዩ? ቀዳመይቲ ናይ ኦሎምፒክ፣ እዚ ናይ ወርልድ ሻምፒዮን ቀዳመይቲ ዝተዓወተት ኣውስትርያ፣ እሳ ቦና ሴሬስካ ኦሎምፒክ ቀዳመይቲ ቢላ ማለት እዩ። እንታይ ነይሩ ኣብ መንጎ ማውንቴን ነይሩ ገለ። ሕጂ ማውንቴን ኣብ ዓድና ከምዚ ማለት ኣይተመርኮሰን። ብድፍረት እዩ ማለት እዩ። ከምዚ ወላ ንስኻ ስትግረም ኢኻ። ማውንቴን ለሚንኩም ኣምፁልና ኢልና። እቲ ፀወታስ ዳርጋ ሓሙሽተ መድረኽ እዩ ነይሩ። እዚ ሓሙሽተ ገሊኡ ማውንቴን፣ ገሊኡ እንዳ ኮርሶ ገለ። ሕጂ ኣብ ወላ ኣብቲ ቶፕ 3 ቶፕ 4 ምስ መፃኹ ነይረ ኣነ። ማውንቴን ስለ ነበረ ግን በቲ ማውንቴን ከዓ ለሚኖም ምስ ኣምፁና ከምቲ ዝድለ ማውንቴን ኣይኮነን። ኣነ ካብ ክብገስ ከሎ ካብ ይስኣይ ማለት እዩ። ምስ ተበገስኩ ኣሰልጣኒ ከምዚ ክፃወት እየ፣ ከምዚ ገለ ኢልና ንዕልል። ደሴት ንምንታይ ክትፃወቲ? ማውንቴን ኣሎ። ኣነ ኣብ ይስኣይ ተፈቲነ ነይረ እየ ማውንቴን። ይወድቕ ሓንሳብ ገለ ብጣዕሚ ሓያል ማውንቴን። ኣይሞያኻኒ ካልኣይ ከዓ ከምዚ ጎቦታት ገለ መለ ኢኻ። ኣዎ። ከምቲ ዝድለኻ ማውንቴን ይኮን። ከምቲ ናይ ይስኣይ ሂቦም እንተዝኾኑ ገለ ኒሕ ምስ ገበርኩ ነይረ ዝብል ኣነ ከም ኣዎ። ደሴት ማለት እዩ። ኣዎ። ግን ከምኡ ስለ ንምንታይ ማውንቴን ኣሎ ኮርሱ ከመይ ጌርካ ተወዳደሪ? ነጥቢ ከዓ ምስኡ እዩ ዝሕሰብ። ኩሉ ርእዩ እዩ ዝነግረኒ ዘሎ። እሞ ፌደሬሽን ከምዚ ኢሎም እንታይ ክገብር ማነ? በቃ ደሓን ሓራይ ፅቡቅ ዕድል በል ኣጆ። ደሓን ንፀሓሓፍ ገለ ብለኒ ሓራይ ገለ ኢለ እየ ኸይ። ልክዕ ከምቲ ዝበሎ ከዓ ማውንቴን ነይሩ ኮርሱ። ማውንቴን ኣምፁልካ ተበልካ ማውንቴን ኣነ ስጋዕቲ ፀወታ ስጋዕ ጅምር ኣብ ኢደይ ኣይነበረትን ማውንቴን ተበልኩ ኣይትኣምነኒ ኢኻ። እዋ። ሽዓ እዮም ኣምፂኦምለይ። ሕዝያ ገሌና ኣብ ኣጀሪርና ገለ ብድፍረት እዩ በቃ። እዋ። በቃ ሓራይ ገለ ኢልና ኣቲና እዚኣ ካልኣይቲ ዳናይት ወላ ሓንቲ የብላን ዲስኳሊፋይ ተባሂላ ኣብቲኣ መጀመርታ ዙርያ ኣነ ኣብቲኣ መጀመርታ ዙርያ ሓቦ ገይረ ኣትየ ፅቡቅ። ኣብ ካልኣይቲ ግን ምስቴን ዓበይቲ ስለ ዝኣተኹ እሰን ክኢላታት እየን። ሓንሳብ ጅምር ምስ በላ ኣበይ በፅሓ ክእለት ኣለዎም ብጣዕሚ። ሕጂ ኣብኣ ዲስኳሊፋይ ተባሂለ ከይደ ወፅየ ኣብ ካልኣይ መዓልቲ ከምኡ መፂና። ሕጂ ኣብኡ እዩ ነጥቢ ጠፊአ እየ ዝብል ኣነ። እዋ። ኣብኡ ስለ ዝጠፍአ ነጥብኻ ታሽዐይቲ በቲኣ እንዳ ኮርሶን በቲኣ ናይ ኮሮናን ስለ ዝተዓወትኩ ግን ታሽዐይቲ ወዲ። ታሽዓይ እውን ቀሊል ኣይኮነን። ካብ ቶፕ 10 ማለት እኮ እዩ። እሞ ካብ ደረጃ ዓለም እዩ። እዎ፣ ብጣዕሚ እዩ። ከምዚ ዋላ ንሕና ዳሕራይ መወዳእታ ምስ ወዳእና ተሓሰብናዮ ገለስ፣ መን እሞ እዚ ይውድኦ ኢልና ኢና ሓሲብና። ኣብ ነንሕድና ኣብቶም ተፃወትቲ የዕሊልና ገለ መለስ ከምኡ ኢልና። ሰመረ እዩ ከይዱ ካብ ኤርትራ፣ ናይ ኣሰልጣኒ ደንደን። ከም ሓድሽ ኣሰልጣኒ ከማን እዩ ምሻለ። ሓድሽ ኣሰልጣኒ እዩ ገለ መለ። ዋላ እሱስ ከምዚ ማውንቴን እንታይ ገለ ኢሉ ዝተገሪሙ። ግን ደሓን እዩ ብጣዕሚ ዝበለፀ ውፅኢት ስለ ዘምፀና ግን ዋላ እሱ ንዕኡ ዋላስ ብጣዕሚ ተሓጒሱ። ከምዚ ኣመስጊንና ገለ ከምኡ ኸ ካብኡ ኸ ተበጊስና። ኩሎም ሓለፍቲ እዮም ነይሮም። ናይ ኦሎምፒክ ዋላ ኣትሌቲክስ ኣሰልጠንቶም ገለ መለ ኩሎም እዮም ነይሮም። ብጣዕሚ ዝበለፀ ውፅኢት ገለ ኢሎምና ሓራይ ገሊና። ካብኡ ኸ ንኤርትራ ተበጊስና ማለት እዩ። እዋ። ኤርትራ ክንደይ ፀኒሕኩም ኣብኡ? ኣይ፣ ድሕርቲ ፀወታ ኣይፀናሕናን፣ ድሕሪ ሓንቲ መዓልቲ ኢና መፂና። ስለ ዝተወደአ ኩሉ ስለ ዝተዓፀወ ናይ ኩሉ ስፖርት ስለ ዝተወደአ ሽልማቱ ገለ ኩሉ እዩ ተዓፅዩ። ሕጂ ናቱ ገለ መለ ስለ ዝተዓፀወ ስለ ዝወዳእና ኸዓ ኩላትና ኸዓ ድሕሪ ሓደ መዓልቲ ተበጊስና መፂና። ብጣዕሚ ኣብ ኢትዮጵያ ኣብ ዝተኻየደ ሻምፒዮን ኣፍሪቃ እውን ተሳቲፍኪ ነይርኪ ኢኺ። እስከ ከመይ ነይሩ እቲ ውድድር? ደረጃ ኸ ከመይ ይመስል? ቻምፒዮን ኣፍሪቃ ዓም ነበረ ኣብ ባህር ዳር እዩ ነይሩ። እወ። ብጣዕሚ ሓያል ፀወታ እዩ ነይሩ። ኣብኡ ምስ ከድና ተቃይሩ እዩ ፀኒሕና ማለት እዩ ኩነታት። ከምቲ ዝተፀበናዮ ዘይኮነስ ካልእ እዩ ፀኒሕና። ከመይ ማለት እዩ? ማራ ዓቐበት ዘለዎ ብጣዕሚ ክሳይ ዝፀንሖ ማለት እዩ። ሕጂ ኣብኡ ክሮኖሜተር በዳሂ። ነይሩ፣ ብጣዕሚ በዳሂ ነይሩ ማለት እዩ። እወ፣ እወ። ኣብኡ ሕጂ ክሮኖሜተር ነይርና። ኣብቲ ክሮኖሜተር፣ ብሓፂሩ ብሓፈሻ ኤርትራውያን ናይ ዓቐበት ተፃወትቲ ስለ ዝኾና ወላ ሓንቲ ማለት ኣይሰምዕኒ፣ ግን ከምቲ ዝተፀበናዮ ስለ ዘይፀንሐ ቁሩብ ክብድ ኢሉ። ክብድ ኢልና ማለት እዩ። ዳሕራይ ግን፣ ክሮኖሜተር ነይሩ ማለት እዩ። 30 ኪሎ ሜትር ኩሉ ዓቐበት እዩ። ኣብቲ ክሮኖሜተር ከዓ ናይ ዓበይቲ፣ ሳልሰይቲ ኮይነ ወዲአ። ኣብ ኣንደር 23 ከዓ ካልኣይቲ ኮይነ ወዲአ ማለት እዩ። እዚ ከምዚ ዓወት ኣምፅአ። ብድሕሪኡ ከዓ ናይ ፕራይመት ዘእተዋ ሽዑ መዓልቲ ማለት እዩ። ሰለስተ ብሰለስተ ማለት እዩ። ሰለስተ ናይ ዓበይቲ ኣወዳት፣ ሰለስተ ናይ ዓበይቲ ኣዋልድ ነይሩ ማለት እዩ። ኣብኣ ከዓ ቀዳሞት ወፂና ማለት እዩ። ኩላትና ወርቂ ኣምፂና። ኣሃ። ብድሕሪኡ ከዓ ናይ ሮድ ሬስ ነይሩ። ሮድ ሬስ ከዓ ኣንደር 23 ከዓ ቀዳመይቲ ኮይነ ተዓዊተ። ኩሉስ ኣብኡ እዩ ማለት እዩ። ኣብ ባህር ዳር ቻምፒዮን ኣፍሪቃ እዩ። ኣብ ኣንደር 23 ቀዳመይቲ ኮይነ ተዓዊተ። ብኸምዚ ከዓ ቻምፒዮን ደረጃ ኣፍሪቃ። ኤርትራ ከዓ? ደረጃ ኤርትራ ከዓ ፅቡቅ ከምዚ ማለት ከምዚ ውፅኢት ከነምፅእ ገለስ፣ ብጣዕሚ ዝበለፀ እዩ። ልክዕ ከምቲ ናይ ሩዋንዳ ዘምፀናዮስ ልክዕ ኣብዚ ባህር ዳር ከዓ ከምኡ እዩ ተደጊ። ብኩሉ ከዓ፣ ናይ ኣፍሪቃ ከዓ ኤርትራ ቀዳመይቲ ተፀዊዕና ማለት እዩ። ዓሚ እውን ኣብ ዓዲ እንግሊዝ ኣብ ዝተኻየደ ሻምፒዮን ውድድር፣ ተሳቲፍኪ ነይርኪ። ከመይ ነይሩ እቲ ውድድር ንሱ ኸ? እቲ ኣቐዲምኪ ዘጥረኽዮ ተመክሮ ክሳብ ክንደይ ጠቒሙኪ ብኡ? ናይ ለንደን ክገልፅ እንተኾይነ፣ ኣነ ትሬን እንዳሰራሕኩ ከለኹ ሓሙስ እየ ተነጊረ ከም ዝኸይድ። ቀዳም ዲና ወይ ገለ ከምታት ተበጊስና ማለት እዩ። ምስ ተበገስና ምስ ከድና ዱባይ ሰሙን ኣይፀናሕናን። ንሰሙን ኢልና ኢና ኸይድና ቪዛ ከነሳልጥ ኢልና እዋ። ኣብ ዱባይ ማለት እዩ። ዱባይ ምስ ከድና ከዓ እንዳሳለጥና እንዳሳለጥና ኣብ 4 መዓልቲ ሰሊጥና። ኣሃ። ንዓዲ እንግሊዝ ክንከይድ ማለት እዋ። እዩ። ብጣዕሚ ኢና ተሓጒስና ከምዚ ምሻሎ። ግን ከምቲ ሓጎስና ሞራልና ኸዓስ ኣብ ዓዲ እንግሊዝ ከዓስ ከምቲ ዝተፀበናዮስ ደይኮነ። ዛሕልን ቁርን ገለ መለ። ዋላ እቲኦም ዝተቐበሉና ኣብ ዓዲ እንግሊዝ ዘለውስ፣ "ዋይ፣ ንስኹም ሕጂ ምስ መጻኹም እዮም እኮ ከምዚ ኮይኑ እምበር ፀሓይ እዩ ቀኒ በቃ" ገለ ኢሎምና። ኣሃ። ማይ ዘይበሃል ማይ ዋላ ቁሪ። ከምኡ እንዳኾነ ከዓ ትሬን ንሰርሕ ነርና። ትሬን ሰሪሕና ንመፅእ ገለ መለ ከምዚ ማለት እዩ። ሳምሶም ኣኼባ ውዒሉ ናትና ከሳልጥ ናይ ቁፅሪ ገለ መለ ኩሉ ብጣዕሚ ወርልድ ሻምፒየንስ ብሓፂሩስ ናይ ዓለም ስለ ዝኾነ ዝኸበደ እዩ። ኣዎ። ኣኼብኡ ገለ መለ ኩላ ፋሕፋሕ ኢላ ትውዕል። መዓስ ኢና ንራኸብ ተኢልካና ኩላ በብዘሎ ምሸት ኢና ንራኸብ። ምሸት በቃ ከምዚ እንታይ ነይሩ እንታይ ገለ ተባሂልናስ ኩላትና ንዘራረብስ ምሸት ኢና ንራኸብ ነርና። ሕጂ ከምኡ እንዳገርና፣ ትሬን እንዳሰርሕና ዓርቢ ይጅምር። ክሮኖሜተር ነይሩ። ክሮኖሜተር ተሳቲፈ ኣነ። ኣብ ክሮኖሜተር ከዓ ብጣዕሚ ማይ ነይሩ ዘይበሃል ኣብ ዛሕሊ ኢና ማለት እዩ። በቲ ዝተገበረለይ ከዓ፣ ፅቡቅ፣ ክሮኖሜተርስ ፅቡቅ ኣምፂእ ከለኻ ገለ ኢሎምኒ መቸም ከይደ ማለት እዩ። ንፅባሒቱ ከዓ ኣብዚ ክሮኖሜተር ናይ ወዳት ነይሩ ናይ ዓበይቲ፣ ናይ ዓበይቲ ተሳተፉን ኣንደር 23 ጥራሕ ኢና ተሳቲፍና። ኣንደር 23 ናተይ ኣንደር 23 ማለት እዩ። ክልቴና ኢና ተሳቲፍና። ኣብኡ ክልቴና ምስ ተሳተፍና ከዓ ብጣዕሚ ማይ ነይሩ። ከምዚ ውሕጅ ተበልኩ ከዓ ዝጋነ ዋላ እቲ ስእሊ ገለ መለስ ኩሉስ ብጣዕሚ ከቢድ ነይሩ። ብድሕሪኡ ሮድ ሬስ ከዓ ኣትየ ማለት እዩ። ሮድ ሬስ ከዓ ሕጂ እንታይ ኣሎ? ዳርጋ 150 ሰባት ኢና ነርና ኣብ ወርልድ ናይ ዓለም ስለ ዝኾነ ጀሚርና ከይድና፣ ኣብቲ ስጋዕ፣ 101 ኪሎ ሜትር ኣነ፣ ከይደ ብናይ በረኻ ማለት እዩ። ቸርኪቶ ከይበፃሕኩ ግን ዲስኳሊፋይን ስለ ዝተባሃልኩ ግን ተኣለየ ማለት እዩ። ካብኡ ወዲና መፂና። ማይ ሽዑ በቃ በርቲዑ ብጣዕሚ ማይ ኣይከኣልናን። ኣሃ። ማለተይስ ውሕጅ ኮይኑ በቃ። ኣዎ። ከምዚ ኣይከኣልናን። ወላ ናይ ዓበይቲ ንፅባሒቱ ኣይወድኡን ፀወታ ጠቕላላ። ውሕጅ ኮይኑ ማለተይስ እቲ ናይ መጋዞም ኣርኪቦም እዩ። ሕጂ ምስ ከምስ ከምቲ ዝተፀበናዮ ከምቲ ሓጎስና ከምቲ ሞራልና ነበረስ ልዕሊ ትፅቢትና ዝተፀበና ንሱ እውን እቲ ውድድር ኣህጉራዊ ውድድር ምስታፍኪ ቀሊል ነገር ኣይኮነን። በዓል መን ነይረን ምሳኺ? ኤርትራ ኣነ ሓንቲ ጓል ቤኒ እየ ኸይደ። ቤኒ ኣነ እየ ኸይደ። ንኻ በቲ ዝተኻለን መጠን ከዓ ክውዶ ኢለ ኸይደ እሞ ከምቲ ትፅቢተይ ግን ኣይፀንሐን። ምሳኺ ክሊማ? ክሊማ ብጣዕሚ ሕማቕ ስለ ዝፀንሐና ገለ መለ ሕጂ ከምቲ ትፅቢተይ ኣይኮነን። እዛ ሕጂ ንሪኣ ዘለና ብሽክለታ እዚኣ መዓስ ኢኺ ሒዝክያ? እዛ እንዳ ኮርሶ። ሕጂ እዚኣ እንዳ ኮርሶ ሕጂ ከምቲ ዝገለፅኩልካ ማለት እዩ፣ ካብ በሪኽን ናብ ዓራ ክኣቱ ከለኹ ሽዑ ሒዝያ እንዳ ኮርሶ ማለት እዩ። እዚ እንዳ ኮርሶ እዚአን ብጣዕሚ እየን ክቡራት እየን ማለት እዩ። ከምቲ ልዕሊ ዓቕምና እዩ ማለት እዩ ንዓና። ብውልቂ ዲኺ ገዚእክያ? ብውልቂ ኣይኮነን፣ ብጋንታ እየ ጀሚረ። ብጋንታ ኢና ኸይድና ኩላትና ማለት እዩ። ኩለንስ ናይ ጋንታ እየን። ወላ እዚኣ ሕጂ ሒዝያ ዘለኹ ናይ ጋንታ እየ። እዚ ናይ ጋንታ ስለ ዝኾነት ከዓ ናቶም ባጀት ናቶም ክሳይ ስለ ዝኾነ ብጣዕሚ እየን ሓየልቲ። ንዋቴስ ኣንሕናስ ኣይንኽእለንና። ልዕሊ ሚእትን ገለን ገለ ስለ ዝሽየጣስ ኣይንኽእለንና። ሽሕ ናቕፋ። ኦ፣ 100,000 ስለ ዝኾነስ ኣይንኽእለንና። ሕጂ እዚ ሕጂ ናይ ምንታይ መንፋዓት ናይ እዚ ሃገርና ማለት እዩ። ናቶም ሳይክል እየን እተን ናይ ሃገርና ንጋንታታት ዓዲሎመን ዘለዉ ማለት እዩ። ኣዎ። ብናቶም ኢና ከዓ ኣብ ከምዚ ደረጃ በፂሕና ኣለና። ገና ኣብ 20 ዓመት እውን ኣይመላእክን ፕሮፌሽናል ኢኺ ኮይንክ ዘለኺ። እንታይ እቲ ምስጢር እዚ ናብዚ ደረጃ እዚ ዘብፅሓኪ ምስጢር እንታይ ትብሊ? ኦ፣ እንደ እንታይ እሞ፣ ኩሉስ ከምዚ ክብለካ ፀንሓ፣ ናተይ መንፋዓት ጥራሕ ኣይኮነን እዩ ዝብለካ ኣብዚ ማለት እዩ። እቲኦም ምሳይ ጎነይ ኮይኖም ኣጆኺ መጀመርታ፣ ስድራይ ማለት እዩ ኣቦይን ኣደይን ብጣዕሚ ናቶም እዩ ዝብሎ ኣነ። የሕዋተይ፣ ሓወይ ተፃዋታይ ኩዕሶ ኣሎ፣ ኣቦይን ኣደይን ምሳይ እዮም በቃ። ከምቲ ዝበልኩኻ ኣደይ ኣነ ሓንቲ ጓላ ካብ ኩሎም እዮም ኣወዳት ኣሕዋተይ። ኣብቲ መጀመርታ እዩ ነይሩ እምበር ዳሕራይ በቃ ኣጆኺ ድሕሪ ወዲቐ ወላ መፅእ ደሓን ኣጆኺ እዚ ኖርማል እዩ በቃ ክሓዊ ገለ ኢላ ከተተባብዓኒ እያ ጀሚራ ማለት እዩ። ካብኡ እዚኦም ፕሮፌሽናላት ዘለዉ ኣብ ጎኒ እዮም ኣሕዋት እዮም በቃ ተይለካስ ዝኾነ ተመፀ ገለስ ምሳይ እዮም ማለት እዩ። ዓርኩ ንብራዘር ኣሎ ኣድሓኖም ሽሙ ወላ እሱ በቃ ኣብ ጎኒ እዩ ማለት እዩ። ፕሮፌሽናል ናትናኤል ብርሃነ፣ ኣማኑኤል ገብረ እግዚኣብሄር ኩሎም እዚኦም ብሓፈሻዊ ኩሎም ሲ ብጣዕሚ እዮም ኣጆኺ እዮም ዝብሉኒ ማለት እዩ። ኣጆኺ ሓንቲ መዓልቲ ሳላ እዮም ዝብሉኒ ኣብ ጎኒ እዮም ዝኾኑ ማለት እዩ። ካብ ቤት ትምህርቲ ጀሚርኪ ድሓር ብደረጃ ሃገር ከምኡ እውን ደገ ከይድኩም ፕሮፌሽናል ኮይንኪ ኣለኺ። ካብዚ ኩሉ ተመክሮ ቀሲምኪ ኣለኺ ማለት እዩ። ግድን ናበይ ደረጃ ክትበፅሒ እዩ ሕጂ እቲ ናትኪ ትልሚ ዘሎ? እዋ ኣነ ሕጂ ብጣዕሚ ማቴስ ኣብ ታሪክ ከፀውዕ እየ ዝደሊ። ናቴስ ብሕጂስ ጌና እየ ዘለኹ እየ ዝብል ዘለኹ ማለት እዩ። ወላ ናይ ዓለም ተወዳዲረስ ኣብቲ ፖይንት ኣብቲ ናይ ካብ 1 ስጋዕ 10 ዘሎ ኣዊታት ክኣቱ እየ ዝደሊ ማለት እዩ። ድሌተይስ ብጣዕሚ እንደ ከምዚ እዝን እዝን እንተዘይበልኩስ ብግብሪ ደሓን ክንሪኦ እየ ዝደሊ ማለት እዩ። ኩነታት ትምህርቲ ከይሓተትኩ እስከ ንድሕሪት ክመልሰኪ፣ ኣብ ከመይ ደረጃ ኣለኺ ትምህርቲ? ምስኡ ኸ ምስቲ ቅድድም ተካይድዮ ከመይ ተዋሃድዮ ነርኪ? ኣብ ስፖርት ድሕሪ ኣቲኻ እዚ ትምህርቲ ገለ እንድሕር ሪኢኻስ ከምዚ ስፖርት ይግድደካ እዩ ብጣዕሚ። ስፖርት ኢልካስ ከምዚ ዓብዪ ስራሕ እየ ዝብሎ ኣነ ማለት እዩ። ናይ ንጎ ውዒልካ ኣብኡ ትሬንን ናይ ምሸትን ክትመሃርሲ ክትመሃር ድሕር ኮይንካስ ሓንጎልካን ገለኻን የዕሪፍካ ሬዲ ኮይንካ ክትመሃር እዩ ዝበለፀ እዩ። ትምህርቲ ከዓ ስጋዕ 11 ወዲኤ፣ ኣብ 11 ኣቋሪፀ ማትሪክ ከይገበርኩ ገለ ኩሉ ማለት እዩ። ኣብኡ ሜጌሻ ስለ ዝረኸብኩ እየ ከይደ ማለት እዩ። ትምህርቲ ከዓ ተወሳኺ ትምህርቲ ከምዚ ላንጉጅ መሳሪ ገለ መለኻ፣ ይብድህ እየ ማለት እዩ ኣብዚ። ኣቐድም ኣቢልኪ ጠቒስክያ ነርኪ ሞሳና፣ ንሳ እውን ኣለልያትኪ ከም ጓል ኣንስተይቲ መጠን፣ ክትስዕብዮ ከም ዘለኪ ተተባብዓኪ እውን ነይራ። ንስኺ ኸ ብወገንኪ ከም ጓል ኣንስተይቲ መጠን ካልኦት ደቂ ኣንስትዮ ከማኺ ኣሰርኪ ክስዕባ ተካይድዮ ፃዕሪ ኣሎ ዶ? ኦ፣ ብጣዕሚ እዩ ዝደሊ። ከምዚ ሕጂ ክብለካ ዝፀናሕኩ ናይ ስዊዘርላንድ ኢሳኤ ማለት፣ ኣብ ኩሉ ዓለም ዘርኢ ተፃወተ ማለት እዩ። ኣነ ኣብ ስዊዘርላንድ ጥራሕ ኮይነ ኣይኮንኩን ተፃዊተ እዚ ዓወት ዝምፅእ። ኣብ ስዊዝ ድሕር ከይደስ ኣብ ኩሉ ሃገራት እየ ዝዘውር እየ ኣነ ማለት እዩ። ፍራንስ ኸይድ፣ ቤልጅየም ኸይድ፣ ፀወታታት ኣብ ኩሉ እየ ዝኸይድ ማለት እየ። ሕጂ እዚ ክብለካ ሕጂ፣ በዚ ዓወት ዘምፅኦ ዘለኹ ኣነ ሹር እየ ኣነ ካልኦት ኤርትራውያን ክስሕብ እየ ዝደሊ ማለት እዩ። ክበዝሓ እየ ዝደሊ ማለት እዩ። ብፍላይ ናይ ደቂ ኣንስትዮ ክበዝሓ እየ ዝደሊ። ኣብ ዓለም ክረኣያ እየ ዝደሊ ማለት እዩ። ኤርትራውያንስ ኣለዋ ክበሃላ እየ ዝደሊ ማለት እዩ። ንኣብነት ሕጂ፣ ኣነ ድሕር ኣብ ዝኾነ ዓወት ድሕር ኣምፅአ ገለ ይርእዩኻ እዮም። ካባኻ ይምርኮሱ እዮም። የምፁ ይስሕቡ፣ ካልእ ኸዓ ይገብሩ። ብድሕሪኡ ኸዓ ከምዚ ስለ ዝኾነስ ከምዚ ክበዝሕ እየ ዝደሊ ማለት እዩ። ሽዱሽተ ሸውዓተ ክንከውን ከምዚ ናይ ኣወዳት ናይ ሃገርና ዘሎ ከምኡ ክኾና እየ ዝደሊ ኣነ። ሕራይ ደሴት፣ ዝመፅእ ዓመት ቶኪዮ ኦሎምፒክ ክካየድ ምዃኑ ይፍለጥ። እስኪ፣ ኣብዚ ኸ እንታይ ትብልና? እወ፣ እዚ ሕጂ ቶኪዮ ኦሎምፒክ ሕጂ 2021 ተሰጋጊሩ ብኮቪድ ኮሮና ቫይረስ ማለት እዩ። እዚ ሕጂ ምርጫ ናይ ሰልጠንቲ ናይ ፌደሬሽን ማለት እዩ። ኣነ ግን ድልውቲ ኣለኹ እየ ዝብል። ማለት ይሰርሕ ኣለኹ። እሱ ጥራሕ ደይኮነስ ቅድሚ ፀወታታት ስለ ዘሎ ቻምፒዮን ኣፍሪቃ ኮሚታት ስለ ዘሎ ግን፣ ኣይ ሆፕ ከዓ ክሳተፍ ኣብኡ ከዓ ፅቡቅ ደረጃታት ከምዚ ክገልፆ ፀናሕኩ ከምፅእ እየ ዝደሊ ማለት እዩ። ሕራይ ደሴት ኪዳነ ፕሮፌሽናል ኣትሌት፣ ፅቡቅ ዝኾነ ዕላል ኢኻ ዕሊልክና። ተኸታተልቲ ኤሪትሪያን ሚድያ ኔትወርክ እውን ፈትዮሞ ክኾኑ ተስፋ ንገብር። በዚ ኣጋጣሚ ምሳኺ ንዘራኸበና ጋዜጠኛ ሳምሶን ሃይለ፣ ብልቢ ኢና ነመስግኖ። የቐኒልና። ቴንክ ዩ። ኣነ እዚ ዕድል ዝሃብኩም ገለ ከምዚ ኣዘራሪብኩም ገለ ብጣዕሚ የቐኒልና እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም እምበኣር፣ እዛ ውልዶ ፕሮፌሽናል ደሴት ዝነበራ ጦብላሕታ፣ ዝነበራ ራእይ ክትከታተልዎ ጸኒሕኩም ኣለኹም። ግን ከም ዝሓሰብካዮ ዘይኮነ፣ ፍቓድ ፈጣሪ ኮይኑ ተኾሊፋ ኣላ። ካልኦት ብዙሓት ከተፍሪ ወይ ኣሰር ናታ ስዒበን ኣብቲ በጺሓቶ ዘላ ደረጃ ክበጽሓ እናተመኖና ኣብዚ ንሰናበት ኣሎና። ንክቡራት ስድራ ክትረኽብዎም ምስ እትደልዩ፣ ናይ ገዲም ተጋዳላይ ክቡር ኣቦኣ ኪዳነ ተኸስተ እዚ ዝስዕብ እዩ። ናይ ክብርቲ ወላዲታ እዚ ትከታተልዎ ዘለኹም እዩ። ከምኡውን ናይ ኣሕዋታ ናይ ዩራን ኪዳነ እዚ ትርእይዎ ዘለኹም እዩ ቁፅሪ ሞባይሉ። ናይ ሄኖክ ኪዳነ እውን እዚ ትርእይዎ ዘለኹም እዩ። በዚ ክትከታተልዎ ፀናሕኩም ቁፅሪ ሞባይላት እናደወልኩም ከተፀናንዕዎም ትኽእሉ ኢኹም። ሕጂ እውን ንመላእ ስድራ ቤት ጽንዓት ይሃብኩም ንብል። ንምክትታልኩም ነመስግን።